ሰላም ሰላም ክቡራት ተኸታተልቲ መደብ ኤቢቲ ቻነል፣ ኣብ ዝተፈላለየ ኩርናዓት ዓለም ኮይንኩም መደባትና ትከታተሉ ዘለኹም ከመይ ኣለኹም? እምበኣርከስ ኤቢቲ ቻነል ርሑስ ቅንያት በዓለ ትንሳኤ እንዳበለት ሕጂ እውን ብሓደሽቲ መደባት መጺኣትና ኣላ። ንሱ ድማኒ ከምቲ ኣብ ዝሓለፈ ዝረኣናዮ ብዛዕባ ፓወርፖይንት ኮይኑ How to create a new presentation ዝብል ዛዕባ ሒዛትልና እያ መጺኣ ዘላ። እዚ ድማ ከምቲ ልሙድ ብሓፍትና ክኢላ ናይ ሶፍትዌር ፓወርፖይንት ሓፍትና ሃና እዩ ክቐርብ። ናብኡ ከብለኩም። ሕራይ፣ ሕጂ ኸኣ እንታይ ክንገብር ኢና? ሓድሽ ፕረዘንቴሽን ከመይ ጌርና ሴቭ ንገብሮ? ሓድሽ ፕረዘንቴሽን ክሬት ክንገብር ምስ እንደሊ፣ ኣብዚኣ ደሓን ራይት ክሊክ ክገብር እየ፣ ፓወርፖይንት ክኸፍቶ እየ። ብላንክ ፕረዘንቴሽን ኣላ። ብላንክ ፕረዘንቴሽን ክመርጽ እየ። ፕረዘንቴሽን 7 ኢላ ኸኣ ተምጽኣለይ ኣላ ማለት እዩ። እንተ ደኣ ኦረዲ ከፊተዮ ኣለኹ ማይክሮሶፍት ፓወርፖይንት ግን ኣብዚ ፋይል ከይደ ኒው ኢለ ሓድሽ ብላንክ ፕረዘንቴሽን ክመርጽ ይኽእል እዩ። ዝኾነ ካልእ ዓይነት ፕረዘንቴሽንስ እውን ክመርጽ ይኽእል እየ ማለት እዩ። ንኣብነት ሕጂ ኣነ እዛ ኦርጋኒክ ትብል ዘላ ክመርጻ እየ። እዛ ኦርጋኒክ ትብል ዘላ ትርእይዋ ኣለኹም? ኦኬ፣ ከምዚኣ ዓይነት ክመርጽ ይኽእል እየ ማለት እዩ። ወይ ከዓ ነዛ ኦርጋኒክ ከዓኒ ካብዚ ሕብርታት ክህባ ይኽእል እየ። ንኣብነት እዚኣ ወይ እዚኣ ወይ እዚኣ ዝኾነ ካብዘን ተዋሂበናኒ ዘለዋ ክመርጽ ይኽእል እየ። ንኣብነት ኣነ እዚኣ ክመርጽ እየ ሕጂ። ሽዑ ክሬት ብምባል ነዛ ቲም መሪጸ ኣለኹ ማለት እዩ። So this is presentation 8፣ ሓዳሽ ፕረዘንቴሽን ማለት እዩ። ክልተ ዓይነት ከመይ ጌርና ክሬት ሓደ ኒው ፕረዘንቴሽን ክሬት ንገብር ማለት እዩ። ኦኬ፣ እንተ ደኣ ኣነ ነዛ ፕረዘንቴሽን ሽማ ክቕይራ ደልየ ኸ እንታይ ይገብር? ኣብ ፋይል ከይደ ሴቭ ኣዝ ይብላ ማለት እዩ። ሴቭ ኣዝ ክብላ ከለኹ ከም ካልእ ስም ሴቭ ክገብራ ደልየ ኣለኹ ማለት እዩ። ንኣብነት ኣብዛ ብራውዝ ትብል እንድሕር ከይደ ፕረዘንቴሽን 8 ደምሲሰ እንታይ ክገብረልኪ ትብለኒ ኣላ። Let's say create new presentation ኢለ ኣለኹ ማለት እዩ። ስለዚ ኣበይ ሴቭ ክገብረልኪ ትብለኒ ኣላ። ንኣብነት ኣነ ኣብ ዴስክቶፕ ኢለ ኣለኹ። ስለዚ ሴቭ ምስ ዝብላ ከዓኒ ኣብታ ዴስክቶፕ ናተይ create new presentation ኢላ ሴቭ ኢላትለይ ኣላ ማለት እዩ። ንኣብነት ኦረዲ ነዛ ተምፕሌት እዚኣ መሪፀያ ኣለኹ። ክቕይራ ምስ ደሊ ምስ ረኣኽዋ እንድሕር ዘይደለኽዋ ኣብ ምንታይ ከይደ እየ ዘዕርያ? Let's say ኣብ ዲዛይን ኣትየ ኣብዚ ቲምስ ኣለኒ። ካልእ ቲም እውን ክቕይር ይኽእል እየ። ንኣብነት እዚኣ እንተ ደኣ እታ ዝነበረት ግን ሕብሪ ክቕይር እንድሕር ደልየ ቫሪያንት ትብለኒ ኣላ ኣብዚ። Let's say እዚኣ ኦር እዚኣ ወይ ድማ እዚኣ ካብዚ ኸዓ ተምርፀኒ ማለት እዩ። ካብኡ ዝበዝሕ ምስ ዝደሊ ኸዓ በዚ ድሮፕ ዳውን ከለር ቀይርለይ ኢለ ኸዓ በዚ ኸዓ ክመርፅ ይኽእል ማለት እዩ። ወይ ከዓ ኣብዚ ኣትየ ኸዓ ካልእ ዓይነት ተምፕሌትስ ከተርእየኒ ትኽእል እያ። ብዙሕ ተምፕሌትስ እንድሕር ኣለኒ ዳውንሎድ ክንገብሮ ንኽእል ኢና። ንኣብነት እዚ ክቕይር ድሕር ደልየ ክሊክ ገይረ ኣብዚ ይቕይር። ከለር ክቕይር ምስ ደሊ ኸዓ ከምዚ ጌርካ ከለር ይቕይር ማለት እዩ። ስለዚ ብኸምዚ ነተን ስላይድስ ናትና ክንመርፆም ንኽእል ማለት እዩ። ናብ ሆም ክምለስ እየ። ልዕሊ ሓደ ስላይድስ ክውስኽ ምስ ዝደሊ ከዓኒ ኣብዚኣ ወይ ልክዕ ከምኣ እንድሕር ደልየ ኣብዚኣ ክሊክ ክገብር ልክዕ ዱፕሊኬት እያ ትገብራ ማለት እዩ። እንተ ደኣ ካልእ ዓይነት ስላይድ ክመርፅ ደልየ ከዓ ኒው ስላይድ እንታይ ዓይነት ትብለኒ ኣላ ማለት እዩ። እዞም ስላይድስ እዚኦም ብዙሕ ዓይነት እዮም ዘለውና። ንግዜኡ ደሓን ታይትል ስላይድ ክብላ እየ። ኦር ኣዘር ከዓ ታይትል ኦንሊ እስከ። ስለዚ ታይትል ኦንሊ ስላይድ ከዓ ትውስኸለይ ኣላ ማለት እዩ። እንድሕር ኣነ እዛ ስላይድ 3 ዘይደልያ ኣብኣ ራይት ክሊክ ገይረ ደሊት ስላይድ ክብላ ይኽእል እየ፣ ወይ እውን ኣብኣ ክሊክ ገይረ ብኪቦርድ ደሊት ክብላ ይኽእል እየ ማለት እዩ። ኦኬ፣ ነዛ ስላይድ እዚኣ ሴቭ ኢለ ክወፅእ እንድሕር ደልየ ወይ ድማ ኣብ መንጎ ሴቭ እናገበርኩ ክኸይድ ደልየ እንታይ ይገብር? ኣብ መንጎ ሴቭ ክገብር እንድሕር ደልየ ነዛ ኣብ ላዕሊ እዚኣ ሴቭ ትብል ዘላ ወይ ኣብኣ ክሊክ ብምግባር ወይ ድማ በዛ ናታ ሾርትካት ኮንትሮል S ኢለ ሴቭ ብምግባር ክቕፅል ይኽእል እየ። እንድሕር ሴቭ ኣዝ ክብላ ደልየ ግን ኣብዚኣ ፋይል ኣትየ ሴቭ ኣዝ ኢለ ልክዕ ከምቲ ዓንተወይ ዝረኣናያ ብራውዝ ኢለ ሴቭ ክብላ ይኽእል እየ ማለት እዩ። ኩሉ ግዜ ከነስተብህለላ ዘለና ከዓ እንታይ እያ? ናይ ፓወርፖይንት ኤክስቴንሽን ኩሉ ግዜ .pptx እያ። ኩሉ ግዜ ናይ ፓወርፖይንት ኤክስቴንሽን ንሳ እያ ማለት እዩ። ናይዛ ዓንተወይ ክሬት ዝበልናያ እዚኣ እያ ማለት እዩ። እታ ናታ ኤክስቴንሽን ፋይል ፕሮፐርቲ ኣቲና ትርእይዋ ኣለኹም። ታይፕ ኦፍ ፋይል ትብለኒ ኣላ፣ PPTX። እዚኣ እታ ናታ ኤክስቴንሽን ፋይል እያ ማለት እዩ። ኦኬ፣ ኦልሬዲ ኣነ ሴቭ ኢለያ ስለ ዝኾንኩ ካልኣይ ግዜ ምባል ኣየድልየንን እዩ። ስለዚ በዚኣ ባክ ኣሮው ተመሊሰ ከዓ ናብታ ሆም ፔጅ ናተይ ይምለስ ማለት እዩ። ዝኸበርኩም ተኸታተልቲ መደብ ኤቢቲ ቻነል፣ እምበኣርከስ እዚ ክንሪኦ ዝጸናሕና ከመይ ጌርካ ሓድሽ ፕረዘንቴሽን ክሬት ትገብር እዩ ጸኒሑ። እምበኣርከስ እዚ ቪድዮ እዚ ኣዝዩ ጠቓሚ ስለ ዝኾነ ናብ ኩሉ ሰብ መታን ክበጽሕ፣ ኩሉ ድማ ምእንቲ ክመሃረሉ ሸር ኣይትረስዑ ኢኹም። ምእንቲ ኣብ ሓደሽቲ ቪድዮታት ኣብ እነውርደሎም ድማኒ ብቐጥታ ምእንቲ ንክትከታተሉ ሳብስክራይብ፣ ድሓር ድማ ንሕና እንዓብየሉ ሃናጺ ነቐፌታ ይኹን ዋላ እውን ርእይቶ ኣብ ኮመንት ግደፉልና ኢኹም። ኣብ ዝመጽእ ብሓድሽ ትምህርቲ ክንመጸኩም ኢና። ስጋብ ሽዑ ግን ሰላም ሰናይ።